ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቻምፒዮን ካልኣይ ዲቪዥን ኩዕሶ እግሪ ዞባ ማእከል ዝሓለፈ ሰሉስ ኣብ ምድብ ሰለስተ ዝርከባ ክለባት ብዘካየዶ ጸወታታት ቀጺሉ ውዒሉ። ቀዲመን ፍርቂ መዓልቲ ዝገጠማ ማይ ተመናይን ፓራዲዞን ነበራ። ፓራዲዞ ድሕሪ ዕረፍቲ ኣብ መበል 67ን 84ን ደቓይቕ ብመንገዲ ናትናኤል በየነን ናትናኤል ግደን ብዝረኸበተን ሸቶታት ድማ 2-0 ተዓዊታ ነጥባ ናብ ሽዱሽተ ክብ ኣቢላ። ስዒበን ሽዱሽተ ነጥቢ ዝነበራ ኣርባዕተ ኣስመራን ገጀረትን ተጻዊተን። ቅድሚ ዕረፍቲ ሸቶ ዘይተራእየላ እዛ ጸወታ፣ ድሕሪ ዕረፍቲ ኣብ መበል 57 ደቂቕ ግን ኣርባዕተ ኣስመራ ብመንገዲ ሮቤል ግደይ ሸቶ ረኺባ 1-0 ተዓዊታ። በዚ ውጽኢት ኣርባዕተ ኣስመራ ትሽዓተ ነጥቢ ክትእክብ ክኢላ ኣላ። ጸወታ ደንደን ኣንጻር ዕዳጋ ሓሙስ ኣብ መወዳእታ ዝተኻየደት ነበረት። ክሳብ 80 ደቂቕ ክልቲኤን ክለባት ሸቶ ከየመዝገባ ክጓዓዛ ድሕሪ ምጽናሕ፣ ኣብታ ደቂቕ ግን ተጻዋታይ ዕዳጋ ሓሙስ ዓወት ዑቕባይ እንኮን መዕወቲ ሸቶን ብምቑጻሩ ሰለስተ ነጥቢ ክወስድ ክኢሎም። ዕዳጋ ሓሙስ ካብ ኣርባዕተ ግጥማት ትሽዓተ ነጥቢ ከተዋህልል እንከላ፣ ደንደን ድማ ኣብ ሓሙሽተ ግጥማት ተመሳሳሊ ነጥቢ ሒዛ ትርከብ። ደንደን ሓንቲ፣ ዕዳጋ ሓሙስ ክልተ ጸወታታት ድማ ይተርፈን። እዚ ውድድር ሓሙስን ዓርብን ብዝካየዱ ግጥማት ኣባላት ምድብ ሀ ክቕጽል እዩ። በዚ መሰረት ሰምበል ኣንጻር ኣባሻውል፣ ክንፊ ሓይሊ ኣየር ኣንጻር ኣልታሕሪር፣ ጎዳይፍ ኣንጻር ጽጸራት፣ ገዛ ባንዳ ኣንጻር ኣኽርያ ኣብ ስታዲየም ኣስመራ ጸወተን ከካይዳ እየን። ኣብ ናይ ተሃድሶ ግዜ ዝርከብ ኣጥቃዓይ ሃገራዊት ጋንታ ብራዚል ኔይማር ጁንየር ብሰንኪ እቲ ኣጋጢሞ ዘሎ ናይ ብርኪ ማህረምቲ ካብ ኮፓ ኣሜሪካ 2024 ከም ዝበኩር ዶክተር እታ ጋንታ ኣፍሊጡ። ኔይማር ዝሓለፈ ወርሒ ጥቅምቲ ማልያ ሃገሩ ለቢሱ እናተጻወተ ከቢድ ናይ ብርኪ መጉዳእቲ ኣጋጢሞ እናነበዐ ምውጽኡ ይፍለጥ። ዝሓለፈ ወርሒ ሕዳር ድማ መጥባሕቲ ከም ዘካየደ ይዝከር። ኣብቲ እዋን ግን እዚ ብሉጽ ኣጥቃዓይ ኣብቲ ዝመጽእ ዓመት ኣብ ወርሓት ሰነን ሓምለን ዝካየድ ውድድር ክምለስ ከም ዝኽእል እዩ ዝግለጽ ነይሩ። ይኹን እምበር እቲ ዝነበረ ተስፋ በቲ ነቲ መጥባሕቲ ዘካየደ ዶክተር ቅሂሙ ተሪፉ ኣሎ። እዚ ሮድሪጎ ላስማር ዝተባህለ ዶክተር ቀልጢፍካ ንምሕዋይ ዝግበር ስጉምቲ ዘየድሊ ናይ ኮን ደኾን ስጉምቲ የለን። ትጽቢትና ኣብ ምጅማር ዓመተ ስፖርት ኤውሮጳ ናይ ዝመጽእ ዓመት ማለት ኣብ ነሓሰ ድልው ክኸውን ኢሉ። እዚ ዶክተር ቅድሚ ትሽዓተ ኣዋርሕ ብዛዕባ ምምላሱ ምዝራቡ ከቢድ ምዃኑ ብምግላጽ፣ መላግቦ ኣዕጽምቲ ዳግማይ ክሳብ ዝህነጽ ግዜ ከም ዘድልዮ ኣረዲኡ። ዓቃላት ክኾኑ ከም ዘለዎም እውን ዝዛረብ ዶክተር ላስመር፣ ትጽቢቶም ኔይማር ዳግማይ ኣብ ዝለዓለ ደረጃ ምጽዋት ምዃኑ፣ እዚ ግና ነቶም ደረጃታት እንተተኻኢሎም ጥራይ ምዃኑ ይዛረብ። ትጽቢቶም ኔይማር ዳግማይ ኣብ ዝለዓለ ደረጃ ምጽዋት ምዃኑ፣ እዚ ግና ነቶም ደረጃታት እንተተኸቲልዎም ጥራይ ምዃኑ ይዛረብ። እዚ ዜና ነታ ጌና ካብ እንግድዓ ኣጥቃዓይ ዘይተናገፈት ሃገራዊት ጋንታ ብራዚል እዝኒ ዝኹሕኩሕ እዩ። ብራዚል ኣብዚ ኔይማር ዝጻወተሉ ናይ መጥቃዕቲ መስመር ንከም ቪኒሲየስ ጁንየር፣ ሮድሪጎ፣ ጂሶስ፣ ፓኩዌታ፣ ማርቲነልን ሪቻርልሰንን ሒዛ ትርከብ። ብ79 ኣህጉራዊ ሸቶታት ዝለዓለ ኣመዝጋቢ ሸቶ እዛ ሃገራዊት ጋንታ ምዃኑ ዝፍለጥ ኔይማር፣ ብሰንኪ ተደጋጋሚ መጉዳእቲ ብዙሕ ግጥማት ከሲሩ እዩ። ሰሪ እዚ ናይ ሕጂ መጉዳእቲ ድማ ንሓዳሽ ክለቡ ኣል ሂላል ኪንዮ ሓሙሽተ ግጥማት ከይተጻወተላ ንዓመት ምሉእ ክእለያ ተቐሲቡ ይርከብ። ዝመጽእ ዓመት ንመበል 48 ግዜኡ ዝካየድ ኮፓ ኣሜሪካ ካብ 20 ሰነ ክሳብ 14 ሓምለ ኣብ ኣሜሪካ ክሰናዳ። ብራዚል ድማ ኣብ ምድብ ኣርባዕተ ኣንጻር ኮሎምቢያ፣ ፓራጓይ፣ ኮስታሪካን ሆንዱራስን ተመዲባ ትርከብ። ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ጋንቱ ማንቸስተር ሲቲ ሰለስተ ዓበይቲ ዋናጩ ከተውሕስ ንዝገበሮ ልዑል ኣበርክቶ መሰረት ብምግባር ብቢቢሲ ስፖርት ፐርሶናሊቲ ስፖርታዊ ስብእና ኮኸብ ስፖርት ዓለም 2023 ብዝብል ተሸሊሙ። እዚ ወዲ 23 ዓመት ኖርወጃዊ ጋንቱ ማንቸስተር ሲቲ ኣብ ዓመተ ስፖርት 2022-23 ዋናጩ ፕሪምየር ሊግ፣ ቻምፒዮንስ ሊግን ኤፍኤ ካፕን ክትዓትር እንከላ፣ ኣብ ኩሉ ውድድራት 52 ሸቶ ከም ዘመዝገበ ይፍለጥ። ኣብ ውሽጢ ሓደ ዓመተ ስፖርት ንሓንቲ ጋንታ ፕሪምየር ሊግ ልዕሊ ሸቶ ዘመዝገበ ተጻዋታይ ኣብ ታሪኽ የለን። ሃላንድ ኣብ 38 ግጥማት ብደረጃ ክብረ ወሰን 36 ሸቶ ብምምዝጋብ ንናይ 2022-23 ሽልማት ወርቃዊ ጫማ ጎልደን ቡት ፕሪምየር ሊግ ክዓትር ክኢሉ እዩ። ኤርሊንግ ሃላንድ ድሕሪ ሽልማቱ ብሉጽ ኮኸብ ስፖርት ዓለም ቢቢሲ ክኸውን ድምጽኹም ስለ ዝሃብኩምኒ የቐንየለይ። ዝሓለፈ ዓመተ ስፖርት ዘስደምድም እዩ ነይሩ። ሰለስተ ዋናጩ ተዓዊትና፣ ዘደንቕ ኢና ሰሪሕና ክብል ተዛሪቡ። ናይዚ ዓመት ብሉጽ ኮኸብ ስፖርት ዓለም ቢቢሲ ኣንበብቲ ቢቢሲ ስፖርት ብዝሃብዎ ድምጺ እዮም ተዓወትቲ ተሓርዮም። ሓለቓ ጋንታ ናይታ ተዓዋቲ ዋንጫ ዓለም ራግቢ ዝኾነት ደቡብ ኣፍሪቃዊት ጋንታ ሲያ ኮሊሲ ንሃላንድ ስዒቡ ካልኣይ ክኸውን እንከሎ፣ ሰለስተ ግዜ ቻምፒዮን ዓለም ፎርሙላ 1 ቅድድም መኪና ዝኾነ ማርክ ቨርስታፐን ድማ ሳልሳይ ደረጃ ሒዙ። ኣርባዕተ ግዜ ተዓዋቲት ወርቂ መዳልያ ኦሎምፒክ ጂምናስቲክ ዝኾነት ሲሞን ቢልስ፣ ተጻዋቲት ናይታ ተዓዋቲት ዋንጫ ዓለም ዝኾነት ሃገራዊት ጋንታ ስጳኛ ኣይቶና ቦንማት እውን 24 ግዜ ሻምፒዮን ግራንድ ስላም ውድድር ቴኒስ ኖቫክ ጆኮቪችን ኣብ ዝርዝር ተሰሪዖም ነይሮም። ሃላንድ ኣብ ሰነ 2022 ካብ ቦሩሽያ ዶርትመንድ ናብ ማንቸስተር ሲቲ ድሕሪ ምጽንባሩ ንፈለማ እዋን ክስለፍ ዝኸኣለ ኣብ ዓመተ ስፖርት 2022-23 እዩ። ካብቶም ብርክት ዝበሉ ውልቃዊ ሽልማታቱ ድማ ኣብ ሽልማት ባሎን ዲኦር ብሉጽ ኣመዝጋቢ ሸቶ ብዝብል ሽልማት ገርድ ሙለር ከም ዝተዓወተ ይዝከር። ብሉጽ ተጻዋታይ ንምሕራይ ኣብ ዝተዋህበ ድምጺ እውን ካልኣይ ደረጃ ሒዙ። ኣብ ሕዳር 50 ሸቶ ፕሪምየር ሊግ ዘመዝገበ ዝቐልጠፈ ተጻዋታይ ክኸውን በቒዑ። ኣብዚ ደረጃ ክበጽሕ ዝኸኣለ ድማ ኣብ ዘካየዶም 48 ግጥማት ጥራይ እዩ። ኣብዚ ንሲቲ ንራብዓይ ግዜ ተኸታታሊ ዋንጫ ፕሪምየር ሊግ ክትዓትር ተጓየየሉ ዘላ ዓመተ ስፖርት፣ ሃላንድ ክሳብ ሕጂ 19 ሸቶታት ኣመዝጊቡ ኣሎ። ኣርጀንቲናዊ ሓለቓ ጋንታ ሊዮኔል ሜሲ ዝሓለፈ ዓመት ተዓዋቲ ወርልድ ስፖርት ስታር ቢቢሲ ስፖርት ፐርሶናሊቲ ከም ዝነበረ ይዝከር። እንግሊዛዊት ክለብ ኖቲንግሃም ፎረስት ንፖርቱጋላዊ ዓላሚ ኑኖ ስፒሪቶ ሳንቶ መዝነት ምስልጣን ከም ዝቐበለቶ ኣፍሊጣ። ንናይ ቅድም ዓላሚ እዛ ጋንታ ስቲቭ ኮፐር ዋላ እኳ ብደገፍቲ ፍቱው እንተነበረ፣ ኣብ ናይ መወዳእታ 13 ናይ ሊግ ግጥማት ሓንቲ ጸወታ ጥራይ ብምዕዋቱ ግን ሰሉስ ምሸት ካብ ምብራር ኣይደሓነን። ኣብ ውሽጢ 24 ሰዓታት ድማ ቦትኡ ብሳንቶ ተተኪኡ ይርከብ። ኑኖ ዝሓለፈ ወርሒ ሕዳር ካብታ ዝዕልማ ዝነበረ ስዑዳዊት ክለብ ኣል ኢትሓድ ምስ ተባረረ ንወርሕን ፈረቓን ኣብ ዕረፍቲ እዩ ጸኒሑ። ዝመጽእ ወርሒ 50 ዓመት ዝመልእ እዚ ዓላሚ ኣብ ፕሪምየር ሊግ ኣቐዲሙ ንዎልቭስን ቶተንሃምን ብምዕላም ተመክሮ ቀሲሙ እዩ። ዋላ እኳ ካብ ቶተንሃም ኣብ ውሽጢ ሓሙሽተ ኣዋርሕ እንተተሰጎገ። ክሳብ ሰነ 2026 ዘጽንሖ ውዕል ፈሪሙ ዘሎ ሳንቶ ፋልማይ ጸወትኡ ኣንጻር ቦርንማውዝ ከካይድ እዩ። ኣሰልጣኒ ናፖሊ ዎልተር ማዛሪ ድሕሪ እቲ ሰሉስ ምሸት ኣብ ሜድኦም ኣብ ጸወታታት ኮፓ ኢታልያ ብፍሮዜነ ብገፊሕ 4-0 ምስዓሮም ንደገፍቱ ክለቡ ይቕሬታ ሓቲቱ። ናይ ዝሓለፈ ዓመት ቻምፒዮን ሴሪኣ ዝኾነት ናፖሊ ኣብዛ ጸወታ እሞ ድማ ኣብ ሜዳ 4-0 ምስዓራ ብብዙሓት ወገናት እውን ተነቒፋ እያ። እተን ዝተመዝገባ ሸቶታት ድማ ድሕሪ ዕረፍቲ ኣብ ውሽጢ 30 ደቓይቕ እየን ተመዝጊበን። ንደገፍቲ ይቕሬታ ክሓቶም እየ ዝደሊ። ክሳብ መወዳእታ ሞራል ሂቦምና እዮም። ከምዚ ኣይግብኦምን እዩ። ኣዝዩ ዘሕዝን እዩ፣ ክትሰዓር ትኽእል ኢኻ። እንተኾነ 4-0 ክኸውን ኣይነበሮን። እዚ ንመጻኢ ትምህርቲ ክኾነና ተስፋ ይገብር። ካብ ጽባሕ ጀሚርና ብሓባር ብምዃን ክንቅየሮ ኣለና። ጸወታ ብኸምዚ ክውዳእ ቅቡል ኣይኮነን ኢሉ። ካብ ዝሓለፈ ወርሒ ሕዳር ጀሚሩ ዳግማይ ነዛ ጋንታ ዝዕልማ ዘሎ ዎልተር ማዛሪ። እዚ ከምዚ ኢሉ እንከሎ ጸወታ 0-0 እንከሎ ተቐይሮም ዝኣተዉ ቪክተር ኦሲምሄንን ክቪቻ ክቫራሽኬላን ብሓንቲ ኢጣልያዊት ጋዜጣ ዘይረብሑ ተባሂሎም ተነቒፎም። እዛ ጋዜጣ ብቕዓት ተጻወትቲ ንምዕያር ኣብ ዝሃበቶ ቁጽሪ ንክልቲኦም 5 ካብ 10 ብምልካዕ ነቒፋቶም። እዛ መርበብ ሓበሬታ ንሓለቓ እዛ ጋንታ ጆቫኒ ዲ ሎሬንዞ እውን 4 ካብ 10 ሂባቶ ኣላ። ናይ ዝሓለፈ ዓመት ክብራ ንምዕቃብ ብርቱዕ ስራሕ ትጽበያ ናፖሊ ኣብ ሴሪኣ ድሮ ካብ መራሒት ዘላ ኢንተር ሚላን ብ14 ነጥቢ ድሒራ ትርከብ። እዛ ጋንታ ዝመጽእ ሰንበት ናብ ርእሰ ከተማ ኢጣልያ ሮማ ተጓዒዛ ኣንጻር ሮማ በዳሂ ጸወታ ይጽበያ። ኣጥቃዓይ ኣትለቲኮ ማድሪድ ኣንትዋን ግሬዝማን ንናይ ክንፊ ተጻዋታይ ክለብ ጌታፈ ማሶን ግሪንውድ ድሕሪ እቲ 3-3 ዝወጽሉ ጸወታ ደው ከብልዎ ከም ዘይከኣሉ ተዛሪቡ። ኣትለቲኮ ኣብ ሜዳ ንጌታፈ ዓዲማ ናይ ላሊጋ ጸወታ ኣብ ዘካየደትሉ ዘይሓሰበቶ ጎኒፍዋ እዩ። ዋላ እኳ ክሳብ 87 ደቂቕ 3-1 መሪሓ እንተነበረት፣ ጌታፈ ግን ኣብ 87 ከምኡ ድማ ኣብ 93 ደቓይቕ ክልተ ሸቶ ብምቑጻራ ካብቲ ክትዕወተሉ ከቢድ ዝኾነ ስታዲየም ዋንዳ ሜትሮፖሊታኖ ሓንቲ ነጥቢ ሒዛ ወጺኣ። ድሕሪ እዛ ጸወታ እምበኣር ክልተ ሸቶ ዘመዝገበ ግሬዝማን ብልቓሕ ምስ ጌታፈ ንጻወት ዘሎ ግሪንውድ ክውድስ ተሰሚዑ። ንሱ ብ10 ተጻወትቲ ዓቢ ጻዕሪ ኢና ጌርና። ብቐይሕ ዝወጸ ሳቪች ክልተ ግዜ ፋውል ብምግባር ክልተ ግዜ ብጫ ብምውሳድ ዘሕፍር እዩ። ኣብ መወዳእታ ድማ ግሪንውድ ብዙሕ እዩ ሃስዩና፣ ደው ከነብሎ ኣይከኣልናን። ከም ውጽኢቱ ክልተ ሸቶ ተመዝጊበናና ኢሉ። ማሶን ዝሓለፈ ቀዳም ንሰቪያ ኣብ ሜዳ 3-0 ክስዕርዋ ምስ ብሉጽ ምንቅስቓስ ሓንቲ ሸቶ ሓንቲ ዕድል ከሺኑ እዩ። ካብ 18 ናይ ሊግ ግጥማት ኣብ 11 ካብ ፈለማ ተሰሊፉ ዘሎ እዚ እንግሊዛዊ ዳግማይ ናብ ብቕዓት ኣብ ምምላስ ይርከብ። ኣብዛ ጋንታ ብዘርእዮ ዘሎ ሰሓቢ ምንቅስቓስ እውን ድሮ ኣብ ራዳር ባርሴሎና፣ ሪያል ሶሴዳድን ቫሌንሽያን ኣትዩ ኣሎ ብመሰረት ናይ ስጳኛ ምንጭታት። እዚ ተጻዋታይ ካብታ ዳግማይ ከም ዘይጻወተላ እትግለጽ ማንቸስተር ዩናይትድ እዩ ብልቓሕ ኣብዚ እዋን ኣብ ላሊጋ ኣብ ምጽዋት ዝርከብ። ምስ ኣትሌቲኮ ብዝተኣሳሰር ዜና ምስ እንርኢ፣ ኣብዛ ምሸት ክልተ ሸቶ ዘመዝገበ ግሪዝማን ብ173 ሸቶ ምስቲ ናይ ኩሉ ግዜ ዝለዓለ ኣመዝጋቢ እዛ ጋንታ ዝጸንሐ ሉዊስ ኣራጎነስ ተመዓራርዩ። ፈረንሳዊ ግሪዝማን ነዚ ክብረ ወሰን ኣብ ቀረባ ግዜ ናይ ውልቁ ከም ዝገብሮ እውን ኣየማትእን። ሓላው ልዳት ሃገራዊት ጋንታ ቤልጁምን ክለብ ሪያል ማድሪድን ቲቦ ኮርቱዋ ኣብ ዋንጫ ኤውሮጳ ከም ዘይጻወት ብኣግኡ ኣፍሊጡ። ቲቦ ኮርቱዋ ኣብ ወርሒ ነሓሰ ኣብ እዋን ልምምድ ብሰንኪ ዘጋጠሞ ናይ ብርኪ መጉዳእቲ ንዓመት መመላእታ ካብ ሜዳ ከም ዝርሕቕ እዩ ተገሊጹ። በዚ ድማ ኣብዛ ወቕቲ ዝኾነ ወግዓዊ ጸወታ ከየካየደ ናብ ናይ ተሃድሶ ግዜ ከምርሕ ተቐሲቡ። ኪንዮ እዚ ድማ ኣብቲ ጀርመን እተእንግዶ ኤሮ 2024 ክርከብ ከም ዘይኮነ ብቓላቱ ኣረጋጊጹ። ብሰንኪ መጉዳእቲ ብዝኾነ መንገዲ ኣብዚ ውድድር ኣይክህሉን እየ ድማ ኢሉ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ኣብዚ እዋን ናብ ስጳኛ ከይዱ ከም ዘይዕልም ብምግላጽ፣ ምስ ማንቸስተር ሲቲ ምህላወይ ብጣዕሚ ሕጉስ እየ። ግዜ ኣብ ውዕለይ ተወሳኺት ሓንቲ ዓመት ኣላትኒ። ተስፋ ይገብር ኣይሰጉኑን ይኾኑ። ኣነ ድማ ክጸንሕ እየ፣ ምስዛ ክለብ ግዜ ኣለኒ ኢሉ። ኣከፋፋሊ ኤቨርተን ኣማዶ ኦናና ኣብ ራዳር ማንቸስተር ዩናይትድን ባርሴሎናን ኣትዩ ከም ዘሎ ተቓሊሑ። ማንቸስተር ዩናይትድ ነዚ ቤልጂማዊ ጠሚታቶ ዘላ ካዝሜሮ ኣብ ፈለማ ኣዋርሕ እዛ ወቕቲ ብሰንኪ ዘጋጠሞ መጉዳእቲ ኣገልግሎቱ ስሒቡ ብምህላው እዩ። በዚ ድማ ካብ ካዝና 48 ሚልዮን ፓውንድ ኣውጺኣ ንምፍራም ክትቃለስ ምዃና ይግለጽ። እንተኾነ ካብ ባርሴሎና ቀሊል ዘይኮነ ተወዳዳርነት ክገጥማ እዩ። ባርሳ ንወሳኒ ተጻዋታያ ጋቪ ብሰንኪ መጉዳእቲ ከሲራቶ ብምህላዋ ንኦናና ኣብ ዝርዝር ኣእትያቶ። ኤቨርተን ካብ መሸጣ እዚ ተጻዋታይ ኣስታት 65 ሚልዮን ፓውንድ ክትሓትት ትኽእል እያ። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ብምክትታልኩም ኣዚና ነመስግን። ብወገነይ ሰላም።